تستمعون الآن إلى برنامج قضايا إريتريا. ኣሰላሙ ዓለይኩም ወራህመቱላሂ ወበረካቱ። ክቡራት ሰማዕትና ከመይ ትኾኑ? ብስሚላህ ወሰላቱ ወሰላም ዓላ ነቢይና መሓመድ ወዓላ ኣሊሂ ወሳሕቢሂ ኣጅመዒን። ኣብ ዝተፈላለየ ቦታ ነዚ መደብ ትከታተሉ ዘለኹም ክቡራት ሰማዕትና፣ በዚ ዝስዕብ ናይ ብዙሓን መራኸብታት ናይ ሬድዮ ሰላም ፕሮግራም ክትከታተሉ ትኽእሉ ኢኹም። ናይል ሳት 12687፣ ከምኡውን 0044 79 47 83 14 17 ብዋትስኣፕ ክትከታተሉ ትኽእሉ ኢኹም። ክቡራት ሰማዕትና፣ እዚ መደብ እዚ ጉዳይ ዛዕባታት ኤርትራ፣ ከምኡ ሎማዓንቲ እውን ሰሙናዊ ትሕዝቶ ሒዙ ቀሪቡ ኣሎ። ኣብ ናይ ሎማዓንቲ ንዛረበሉ ጉዳያት፣ እስልምና ኣብ ኤርትራ መዓስ ኣትዩ፣ ከምኡ እውን ከመይ ገይሩ ኣስፋሕፊሑ ምስ ናይ ቋንቋ ዓረብ፣ ኩነታት ሙስሊሚን ኣብ ኤርትራ ከመይ ኣሎ፣ ናይ እስልምና መዳርስ ወይ ኣብ ትሕቲ ኣውቃፍ ወይ ዝሰርሕ ጃልያ ከመይ ይኸዱ ኣለዉ፣ ኩነታት ናይ ዳዕዋ መማህራንን እንታይ ኩነታት በጺሑ ኣሎ፣ ንዝመስለሙ ምንክብኻብ ዝገብር ኣካል ኣሎ ዶ ዝብል ሕቶታት፣ ከምኡ እውን ሙስሊሚን ሃይማኖቶም ንኽመሃሩ ዝግበር ጻዕርታት እንታይ እዩ፣ ናይ ራቢጣ ዑለማ ኤሪትርያ ግደ ኣብ ምምሃር ኤርትራውያን እንታይ ግደ ኣለዎ ዝብል ማለት እዩ። ነዚ ትሕዝቶ ሒዝና ቀሪብና ኣለና ማለት እዩ። እንሻኣላህ ምሳና ኣብ ስቱድዮ ሸኽ ብርሃን ስዒድ ምሳይ ኣሎ ኣብ ስቱድዮ፣ ከምኡ እውን ብቪድዮ ኮል ሸኽ መሓመድ ዓብደላ ምሳና ኣሎ። እንሻኣላህ ጽቡቕ ፕሮግራም ክኾነልና እንዳተመነኹ፣ መጀመርያ ንክቡራት ዕዱማትና ኣብዚ ዘለዉ ሰላም ምብሎም፣ እንኳዕ ደሓን መጻእኩም፣ የቐንየለይ የብሎም። ነዚ ዕድሜና ኣኽቢርኩም ምምጻእኩም ንኽልቴኹም ማለት እዩ። ወክቡራት ሰማዕትና ኣብ ዝተፈላለየ ቦታ ዘለኹም ነዚ ትከታተሉ፣ ብኩሉ ኩነታትኩም ክትከታተሉና ጽን ኢልኩም፣ ነዚ መደባትና እውን ሰሙናዊ ትሕዝቶና ክትከታተሉ ዕድመኩም። ኣሰላሙ ዓለይኩም ሸኽ ብርሃን። ወዓለይኩም ሰላም ወረሕመቱላሂ ወበረካቱ። ኣላህ ይሰልመክ። ጀዛኩም ላሁ ኸይር። ንዓይ ብምዕዳምኩም ኣብዚ ከም ዝኣመሰለ መውዱዕ ክንሳተፍ ንረቢ ስብሓነ ወተዓላ ንልምኖ፣ ብሩኽ ሓልቃ ንክኸውን። ባረከላሁ ፊክ ሸኽ ብርሃን። ናይ ሎማዓንቲ ርእስና እስልምና ኣብ ኤርትራ እዩ። ኩሉ ሰብ ኤርትራ ዳርጋ 50 ካብ ሚእቲ ወይ ካብኡ ንላዕሊ ሙስሊሚን ኣለዉ ሕጂ ማለት እዮም። ግን ከም ታሪኽ ናትና ባዕልና ክንፈልጦ ስለ ዝግባእ፣ ብኻልኦት እውን ብዙሕ ስለ ዝዝረብ፣ ታሪኽና ካብ መጀመርትኡ እስኪ ንፍለጦ እሞ ኢልና ኢና ጀሚርናዮ ዘለና እዚ ፕሮግራም፣ ታሪኽ እስልምና ኣብ ኤርትራ ዝብል ማለት እዩ። እስልምና ኣብ ኤርትራ መዓስ እዩ ኣትዩ? ከመይ ኢሉ ተስፋሕፊሑ? ምናልባት ክትነግረና ዶ ትኽእል? بسم الله الرحمن الرحيم. الحمد لله رب العالمين، والصلاة والسلام على نبينا محمد وعلى آله وصحبه أجمعين. أما بعد. ቅድሚ እስልምና ምምስራቱ ቀዳማይ እቲ ቦታ፣ እቲ ቦታ ናይ ቀርኒ ኣፍሪቂ ዳርጋ ክርስትያን እዩ ኣስፋሕፊሑ ነይሩ። እሱ ከዓ እቲ ክርስትያን ናይ ሓበሻ ብክርስትያን ናይ ዓዲ ግብፂ ተኣሳሰረ እዩ ነይሩ። ፕሮቴስታንት ነይሮም፣ ኮቶሊክ ነይሮም፣ ኩሎም ነይሮም። ኣብኡታት እዚ እዩ ተዘርጊሑ ነይሩ ካብ ቀደም፣ ኣብ ቀደሙ። እሱ ከዓ እንድሕር ቅድሚ 300 ዓመት ቀብለ ልሚላድ እንድሕር እንተ መፂእና ኮይንና፣ እቲ ቀብለ ልሚላድ ከስፋሕፍሕ እንከሎ ተኣሽሙ እዩ ነይሩ። ኣይሁድ እዩ ነይሮም፣ ዲን ኣይሁድ እዩ ነይሩ፣ ኣስፋሕፊሑ ነይሩ። ብድሕሪኡ ብክንደይ ዓመታት ማለት እዩ፣ ኣማእቲ ዓመታት ነቢይላህ ዒሳ ተላኢኹም ማለት እዩ። ኣብ መንጎ ነቢይላህ ዒሳ፣ ኣብ መንጎ ሰይድና መሓመድ ሰለላሁ ዐለይሂ ወሰለም ዳርጋ 600 ዓመት ኣሎ። እዚ ኢኻ እቲ ፈትረተ ልፈትራ ዝብልዎ እቶም ዑለማ። ሕጂ እዚ ቦታ እዚ ዳርጋ ኩሉ ክስታን ነይሮም፣ ወሰኒይን ከዓ ነይሮም፣ ሃይማኖት ዘይብሎም፣ ሃይማኖት ዘይብሎም፣ እምነት ዘይብሎም። ሰይድና መሓመድ ሰለላሁ ዐለይሂ ወሰለም ምስ ተላኣኹ፣ እቲ ዲን ኣልእስላም ኣብ ጀዚራ ዓረብያ ከስፋሕፍሕ ምስ ጀመረ፣ ወክሱሰን ካብ መካ ኣልሙከረማ፣ ኣብ መካ ሙከረማ ከስፋሕፍሕ ምስ ጀመረ፣ ሰይድና መሓመድ ሰለላሁ ዐለይሂ ወሰለም ክልተ ሻዕ ልኢኾም ሰባት ናብ ዓዲ ሓበሻ ኢሎሞም ዓለይሂ ሰላቱ ወሰላም፣ اذهبوا إلى أرض الحبشة فإن فيها أي نعم، حاكما لا يظلم عنده أحد፣ ቀው ከምቲ ዝበልዎ ሰይድና መሓመድ ሰለላሁ ዐለይሂ ወሰለም። ፈቀዳማይ ሂጅራ 12 ሰባት ምስ ክልተ ኣንስቲ ኮይኖም ናብ ዓዲ ሓበሻ ማለት እዩ ተጓዒዞም። ዓዲ ሓበሻ ከዓ ክፅዋዕ እንከሎ በቲ እዋን እቲ ኩሉ ካብ ሶማል ኣትሒዝካ፣ ሶማል፣ ጅቡቲ፣ ኢትዮጵያ፣ ኤሪትሪያ፣ ኩሉ እዚታት ዓዲ ሓበሻ እዩ ዝፅዋዕ ነይሩ። ኩሉ እዚ ዓዲ ሓበሻ እዩ ዝፅዋዕ ነይሩ። ብሓደ እዩ ነይሩ። ብሓደ ከምኡ ዝፅዋዕ ነይሩ። ብሓደ እዩ ኩሉ ዝፅዋዕ ነይሩ። ስለዚ ሰሓባ ረዲየላሁ ዐንሁም ኣርዳሁም፣ እዚ ሂጅራ እዚ ክኸውን ከሎ في السنة الخامسة من البعثة እዩ ነይሩ። መበል ሓምሻይ ናይ ብዕሰት ረሱል ሰለላሁ ዐለይሂ ወሰለም። ካብታ እዋን ዝተላእኹላ፣ ረሱል ኮይኖም ፃውዒት ዝገበሩ፣ ካብ ሽዓ ብድሕሪያ ብ5 ዓመት እቲ ቃልሲ ምስ በዝሖም ኣብ መካ ተጓዒዞም ጭቆና ምስ በዝሖም። እቲ ጭቆና ምስ እቲ ጭቆና፣ እወ፣ እቲ ጭቆና ምስ በርትዖም ንመካ ኣልሙከረማ በኣር ከይዶም። ኣብኡ ምስ ኣተዉ፣ እወ፣ ብቡሐይራ ሹዐይባ ተባህለ፣ እዚ እቲ ሚና ቀደም ሚና ጅዳ ነይሩ፣ ወሚና ሹዐይባ ከዓ ድበሃል ነይሩ። ሕጂ ብቦታ ሹዐይባ ተባህለ፣ ብኡ ገይሮም ናበይ ከይዶም? ባሕሪ ሰጊሮም። እዚ ባሕሪ እዚ ቁመቱ 38 ሚል እዩ። ያኒ ካብ 50 ኪሎ ሜትር ሲ ይቐርብ። መራ ቀረባ እዩ። እወ፣ ዳርጋ ስግር እዩ። ሕጂ ብኡ ሓሊፎም ናበይ ከይዶም? ናብ ሚና ሙሰዋዕ። እወ፣ ኣብኡታት ቦታ ሚና ሙሰባዕ፣ ዓዝረት ዲ ገለ ዝበሃል ቦታ ኣብኡ ዓሊቦም፣ ብኡ ኣትዮም። እዚ ሕጂ ክኣትዉ እንከለዉ ሰሓባ 12 ሰባት፣ ብድሕሪኡ ድማኒ ከዓ ካልኣይቲ ሂጅራ ድማ ገይሮም ሰይድና መሓመድ በዓል ኣቡ ጃዕፈር ብን ኣቢ ጣልብ፣ 84 ሰሓቢ ምስ ደቂ ኣንስትዮ ኮይኖም ክጓዓዙ እንከለዉ እዘን ክልተ በዚ ቦታ እዚ እዮም ሓሊፎም። ሕጂ እቲ ታሪክ ክተንብቦ ከለኻ፣ ሃል ደቂ ኤርትራ ኣብኡ ዝነበሩ ብዞም ሰሓባ ዝሓለፉ ኣስሊሞም ድዮም ኣየስለሙን? ኣብ ታሪክ ተንብብ ከለኻ፣ መጽናዕቲ ክትገብር ከለኻ ኣይርከብን። ወላኪን ብሓንጎልካ ክትሓስቦ ከለኻ ከዓኒ ሙስተሒል ብኡ ሓሊፎም ሰሓባሲ ዳዕዋ ከይገበሩ ነቶም ህዝቢ ኣብኡ ዘለዉ ዘይከውን ነገር እዩ እዚ። እቶም ሰሓባ ድማ በቲ ጠባዮም፣ በቲ ኣኽላቅ ናቶም፣ በቲ ሰላቶም ደስ እዩ ዝብለካ። ኣይቅበሎን እዩ ሓንጎል ብኡ ክሓልፉ እንከለዉ ሲ ከየስለሙ ሲ ክሓልፉ። ግን ኣብ መፅሓፍቲ ኣብ ታሪክ ተፅኒሕካ ድማ እቶም ፈላጣት ሕጂ ዝፀሓፉ ከም በዓል ዶክተር በያን፣ ዶክተር ጀላል፣ ናይ ቀደም ድማ በዓል ኢማም ኣልዋቂዲ፣ በዓል እብን ከሲር፣ ኩሎም ኣይዘከሩን እን ደቂ ኤርትራ ኣብዚ ቦታ እዚ ኣስሊሞም። መዓዝ ዳ እስልምና ኣትዩ? እስልምና ኣትዩ ክብሉኻ ክምዝገብ መዓልቲ በቲ ዝኣተወትሉ ኣልኸትምያ፣ እቶም ሱፍያ ኸትምያ ዝኣወትሉ ታሪክ ሽዑ እዮም ህዝቢ ብጣዕሚ ኣብ እስልምና ብብዝሒ ክኣትዉ ክኢሎም። ምስ ናይ ነጃሺ ኣተሓሒዝካ ኣይከውንን እዚ? ምስ ናይ ነጃሺ ኣይተሓዝን። ብድሕሪ ነጃሺ ብክንደይ ዓመታት እዩ እዚ? እዚ ሲ ፊ መዓስ ነይሩ? ኣብቲ ናይ መጀመርያ። ኸትምያ ሕጂ እኮ ኣትዩ። እወ፣ ኣብ ናይ መጀመርያ ኣብዚ ናይ ነጃሺ ዝነበረሉ ንጉስ ንሱ ባዕሉ መስሊም እዩ። ሕጂ ምስኡ ስኒ ካልኦት ዝመስሎም የለውን። ምናልባት ኣብ ታሪክ ኣይተፃሓፈን ይኸውን። ንሱ ብልፍዕል ኣስሊሙ እዩ፣ ወብምስጢር እዩ ከዓ ኣስሊሙ። ደስለመ፣ ንሱ ደስለመ ሰብ ዝፈልጥ የለን። ያው ከማን ከም ዝሞተ ረቢ ስብሓነ ወተዓላ እዩ ነጊርዎም ሰይድና መሓመድ ሰለላሁ ዐለይሂ ወሰለም፣ ኣሕመድ ኣነጃሺ፣ ኣስሓማ ኣነጃሺ ሞይቱ ኣሎ፣ ስገደሉ ሰላት ኣልጋኢብ ኢሉ ረቢ ስብሓነ ወተዓላ ንሰይድና መሓመድ ኣዚዝዎም። ሰይድና መሓመድ ዐለይሂ ሰላም ብድድ ኢሎም ነጊሮም ንሰሓባ፣ ሓውኹም ነጃሺ መሊክ ኣልሓበሻ ሞይቱ። እምበኣር ያላ ክልተ ሰፍ ኩኑ ኢሎም ኣላሁ ኣክበር ኢሎም ሰጊዶምሉ ሰላት ኣልጋኢብ። ካብ ኣንንዮ ንማንም ምሉክ ዘለዎ፣ ምዕሩግ ዝኾነ፣ ሽም ዘለዎ፣ ክብረት ዘለዎ፣ ላዕሊ ዝኾነ ሰላት ኣልጋኢብ ተሸሪዑ። ሪኢኹም? ሕጂ ኣነጃሺ ሽዑ ኣስሊሙ ክበሃል እንከሎ ንበይኑ እዩ ኣስሊሙ። ገለ ሰባት ድማ በሃል እቶም ኣቕሽሽቲ ንገዛእ ርእሶም ኣስሊሞም ከዓ ይበሃል። ላኪን እዚ ኩሉ ስር እዩ ነይሩ። ብክትማን እዩ ነይሩ፣ ሰብ ዝፈልጦ የለን። ኣስሊመ ተትብል ክንደይ ሽግር፣ ኣብ ክንደይ ሽግር ምወደቐ፣ ሙምኪን ከማን ምቐተልዎ ነይሮም። ስለዚ ግን እዚ መፅሓፍቲ እዚ ብልክዕ በዓል እብን ከሲር፣ እብን ሂሻም ወገይሩሁ ዘኪሮም እዮም። ፈኣስለመ ስረን፣ ፈኣስለመ ነጃሺዩ ስረን። ስለዚ ናይ መጀመርያ ሰብ ዝመስለመ ነጃሺ እዩ። ኣይዋ። ኣብ ዓዲ ሓበሻ ማለት እዩ። ብከምዚ ክኸውን ካብዚኣ ጅምር ማለት እዩ። ላኪን ሃል እቲ ህዝቢ ከ ኣስሊሙ ዶ? እቲ ህዝቢ ከ ኣስሊሙ ዶ? ኣስሊሙ ዶ ኣስለመን እዚ ይድል። ላኪን ሰሓባ ኣብኡ ክሳዕ 12 ዓመት ተናቢሮም ኣብ ኢትዮጵያ። 12 ዓመት ክናበሩ እንከለዉ ሲ፣ ሓንጎል ኣይቅበሉን እዩ። ላ ይምክን ሰብ ሲ ሓደ ሰብ ደየስለመ ኣይክርከብን ክበሃል እንከሎስ ሓንጎል ኣይቅበልን እዩ። ኣኪድ ሰብ ዘስለመ ኣሎ። ላኪን ኣይተፀሓፈን ኮይኑ ንሕና ንብል። መዓስ ከ ከስፋሕፍሕ ጀሚሩ? እቲ በቲ እዋን ዝኣተወትሉ ኣልኸትምያ፣ ሽዑ ዳዕዋ ዝገበሩ፣ እዚ ሓደ ካብቲ ሱፍያ ጀዛሁም ላህ ኸይር ዳዕወትሆም ልልኢስላም። ገለ ጌጋታት ክርከብ ይኽእል እዩ። ወላኪን እቲ ዳዕወትሆም ልልኢስላም ካብ ኩፍሪን ናብ እስልምናን ክኣትዉ እንከለዉ እዚ ብናይ ኸትምያ ተገበረ እዩ። እዛ ማዕሉማ እዚኣ ፍዕለን ይገርመካ፣ ወላኪን ዩእቲ ላህ ፈድለሁ መን የሻእ። ተማም። ስለዚ በዚ እዋን እዚ ታሪክ ናይ ብእስልምና ኣትዩ፣ ሰብ ኣብ እስልምና ክኣቱ ክኢሉ ኣስፋሕፊሑ ማለት እዩ። እዚ ከዓ ብዘበን ካብ መዓስ ጀሚሩ ክብለካ ክእል? ብድሕሪ ዘበን ዑመር ብን ኸጣብ ረዲየላሁ ዓንሁ ኣርዳሁ። ካብኡታት ኣትሒዝካ ኩናት ምስ ተጀመረ፣ ባሕሪ ሰጊሮም ኩናት ክጅምሩ ምስ ደለዩ፣ ካብኡ እዋን ዲን ልእስላም ከስፋሕፍሕ ጀሚሩ ፊ ልቀርን ኣፍሪቂ ክብለካ ክእል። ወላሁ ተዓላ ኣዕለም። ኣላህ ይሰልመክ። ባረከላሁ ፊክ። ናብ ሸኽ መሓመድ ዓብደላ ክመጽእ። ሸኽ መሓመድ ዓብደላ፣ ሰምዓኒ ኣለኻ እንሻኣላ? ሰምዓካ ኣለኹ። ኣብዚ ጉዳይ ናይ ምጅማር ምስፍሕፋሕ እስልምና ኣብ ኤርትራ ይኹን ኣብ ዓዲ ሓበሻ ብምሉኡ ማለት እዩ፣ ክትብሎ ትደሊ ነገር ኣለካ? ፍልይ ዝበለ بسم الله الرحمن الرحيم. الحمد لله رب العالمين، وصلى الله وسلم وبارك على عبده ورسوله محمد وعلى آله وصحبه أجمعين. ብመጀመርታ ኣብዚ ከምዚ ዝኣመሰለ ጉዳይ ክተካፍሉኒ ብጣዕሚ የመስግነኩም እየ። ባረከላሁ ፊኩም ወጀዛኩም ላሁ ኸይረን። ክቡር ሓውና ሸኽ ቡርሃን ዳርጋ እቲ ኣድላይነት ዝኾነ ግልፂ ገሊፅዎ እዩ። ግን ብተወሳኺ እንታይ ኣሎ ምስለካ፣ ኣብ ከም ዝኣመሰለ ሃገራት ዲን ልእስላም ክኣቱ ከሎ ወይ ኣብ ዝኾነ ሃገር ክኣቱ ከሎ፣ ኩሉ ብሓንሳእ ብጠቕላላ ክኣቱ ኣይክእልን እዩ። ብሓደ ሰብ ይጅምር፣ ናብ 10 ሓልፍ፣ ናብ 100 ይሳገር፣ ካብ ዓመት ናብ ዓመት እንዳተፈላለየ እንዳተቐየረ ኸይድ፣ ክሳብ ዕለት 83 ናይ ሂጅራ ኣልኡመዊን ዝገበርዎ ኣብ ናይ ጀዚረት ዳህለክ ሒዞሞ ነይሮም። ብኡ ኮይኖም ቃልስታቶም ይካይዱ ነይሮም ክበሃል ከሎ፣ ብድሕሪኡ ብክንደይ ዓመታት ድማኒ እንዳ ፉላን ኣትዮም ከምዚ ገይሮም የካይዱ ነይሮም። እዞም ሱፍያ ዝብሎም ዘሎ ሸኽ ብርሃን ድማኒ ከምኡ ገይሮም። ስለዚ እቲ ናብ ቢላድ ልሓበሻ ብጠቕላላ ኣብ ናይ ኤርትራ ዓለ ወጅህ ልክሱስ ክኣቱ ከሎ እቲ ዲን ልእስላም ብተድሪጅ እዩ ኣትዩ፣ ያኒ ቀስቀስ እንዳበለ ኣትዩ። ግን ሕጂ እቲ ዘረባ ዘሎ ሕጂ ኤርትራ ኣበይ በፂሓ ኣላ ኣብ ናይ ዲን ልእስላም ዳኣሉ ዘሎ እምበረይ፣ እቲ ታሪክ ከም ዘሕዝን ነገር ብንፁር ዝኾነ ኣፀሓፋ ኣይተፀሓፈን። ኩሉ በብናቱ ይገልፅ ስለ ዝኾነ፣ ስለዚ እዚ እዩ እቲ ታሪክ ክትብሎ ኣይትኽእልን ኢኻ። ግን ኣብ ዝኾነ ቦታ ዲን ልእስላም ክኣቱ ከሎ፣ ክስፋሕፍሕ ከሎ፣ ቀስቀስ እንዳገበረ ብተድሪጅ ቆቁርቴ እንዳገበረ እቲ ዲን ልእስላም ኣብቲ ሃገርና ኣስፋሕፊሑ ኣሎ ማለት እዩ። እዚ እዩ ክበሃል ዝከኣል ኣብዚ ጉዳይ እዚ ማለት እየ። ጠይብ፣ ሸኽ መሓመድ ዓብደላ፣ ኣብኡ ከለኻ ኩነታት ሙስሊሚን ሕጂ ኣብ ኤርትራ እንታይ እዩ ዘሎ? ኩነታት ናይ ኣስላም ኣብ ኤርትራ ሕጂ ብዝተፈላለየ ኣረኣእያ ክንሪኦ ንኽእል ኢና ማለት እዩ። እንድሕር እቲ ከመይ ገይሮም ነቲ ዲን ልእስላም የካይድዎ ኣለዉ ኣብ ነብሶም፣ ሃል ከምቲ ግቡእ የኽብርዎ ኣለዉ ኣየኽብርዎ ኣለዉ፣ በዚታት ክንዛረብ ንሕር ኮይንና፣ ከም ሰቦም ከምዚ ኣብ ምሉእ ዓለም ንሪኦ ዘለና ጉዳይ ናይ ኣስላማይ፣ ኣሎ። ብገለ ወገን ክተብሎም ክተመስግኖም ትኽእል ጉዳይ ኣሎ። ብገለ ወገን ድማ ጌና ታእሽሙ ቃልሲ ከድልዮም እዩ ዝበሃለሉ ግዜ ኢና በፂሕና ዘለና ማለት እዩ። ግን ብልዕሙም ከም ኣስላም ከም ምዃኖም እቲ መንነት ናይ እስልምና ኣብ ነብሶም ከም ዘሎ፣ ኣልሓምዱሊላህ ዳርጋ ኣብ ሃገርና ዝውቱር እዩ እቲ ዲን ኣልእስላም። ኣስላማይ ኣብ ሃገርና ዘሎ እቲ ዲን ኣልእስላም የኽብሮ እዩ። በቲ ናይ ሸዓኢር ዲን ድሕር ርኢናዮ፣ 100 ካብ 100 ካይኮነስኒ ዳርጋ ኣብ ዝበዝሕ ስኒ እቲ ዲን ኣልእስላም ክቡር እዩ ኣብ ታእሽሙ ኣብ እቶም ኤርትራውያን ሃገርና። ብናይ ሰላቶም ተኾይንካ፣ ብናይ ክዳውንቶም ተኾንካ፣ ብናይ ኣዘራርብኦም ተኾንካ፣ ኣብ ናይቲ ሕብረተሰብ ንሕር ርኢኻዮ እቲ ኣፋፉነት ናይ ዲን ኣልእስላም ኣብኡ ከም ዘሎ ይርዳእካ እዩ። ከምቲ ካልእ ሃገራት፣ ኣብ ካልእ ሃገራት ንሕር ከይድካ ርኢኻ እቲ ዲን ኣልእስላም እቲ ኣሰር ናቱ ስኒ ድኹም ኮይኑ ይረኣየካ። ኣብ ሃገርና ግን ዝሓሸ፣ እወ ከምቲ ንደልዮ ኣይኮነን፣ ኣብቲ ደረጃ ንፈትዎ ኣይኮነን በፂሑ ዘሎ። ግን ኣጋባብ ኣረኣእያ እንድሕር ርኢኻዮ እቲ ዲን ኣልእስላም ኣብቲ ሃገርና ዘሎ ኣልሓምዱሊላህ ፅፉፍ እዩ፣ ብርኩት እዩ። ገለ ገለ ሙኻለፋት ኣለዎ። እዚ ድማ እቶም ዱዓት ኣልእስላም እንድሕር ቃልሲ ኣካይድና ነዚ ኩነታት እዚ ከነብሎ ከነመሓይሾ ክንክእል ኢና ኢንሻኣላህ፣ ከምኡታት ይብል ማለት እዩ። እዚ በዚ ወገን እዚ ኣረኣእያ ማለት እዩ። ባረከላ ፊክ ሸኽ መሓመድ ዓብደላ። ሸኽ ቡርሃን፣ ኣብዚ ክጠቕሶ ዝጸንሐ ናይ ሸኽ መሓመድ ዓብደላ ብዛዕባ ሙስሊሚን ኤርትራ ክንዛረብ እንከለና ኩሉ ግዜ ናይ ሓደ ሕብረተሰብ ፍልጠት፣ ማለት እቲ እስልምንኡ ሒዙ ከመይ እዩ ንኽትግምግምሲ እቲ ናቱ ረኺብዎ ዘሎ ትምህርቲ፣ ዕልሚ ተዓሊምዎ ዘሎ ናይ እስልምና ኣብኡ ክትሪኦ ትኽእል ኢኻ ማለት እዩ። ሕጂ ኣብ ሃገርና ዝበዝሕ ግዜ እዚ ሙኻለፋት ዝመጽእ ካብ ዓደመ ታዕሊም፣ እቲ ሰብ ኣይተምሃረን፣ ናይ ቦታታት ናይ ትምህርትታት የብሉን፣ ብሕልፊ ናይ ዲን ማለት እዩ። ከኣ ካብ ደርጊ ትሒዝካ እንድሕር ርኢኻዮ ኣብ ደርጊ ሓንቲ መስጊድ ንኸተስርሕ በቲ ማዘጋጃ ቤት ዝኽልከለሉ ግዜ ነይሩ። ኣብ ግዜ ደርጊ ኣትሒዙ ማለት እዩ። ሕጂ እንታይ ክብል ደልየ፣ ናይ እስልምና ታዕሊም ኣብ ኤርትራ እተን ሙኣሰሳት ናይ እስልምና ዘለዋ ናይ ታዕሊም ቦታታት ዘሎ ከመይ እዩ ዝኸይድ ዘሎ ሕጂ? እንታይ ነሻጥ ኣለዎ እዚታት? ጠይብ፣ ብዛዕባ ናይቲ ነሻጥ ናይ ሙኣሰሳት ዲኻ ትሓተኒ ዘለኻ ወይስ ብዛዕባ ናይቶም እስልምና ከመይ ኣለዉ? ላ፣ እስልምና ከመይ ኣለዉ ሕጂ ንሳቶም ገሊፅዎ እዩ ሸኽ መሓመድ ኣው ገሊፅዎ። ሕጂ እቲ ሙኣሰሳት ሲ ንዕኡ ታዕሊም ንኽገብር ንሙስሊሚን ክዕልም ተበጊሱ ዘሎ ወይ ከዓ ኣሎ ድዩ ኣብ መሬት ከ ኣሎ ድዩ ሙኣሰሳታት ዕልምያ ናይ እስልምና ኣሎ ድዩ ሕጂ? ፅቡቕ። ከመይ ኩነታት ቀዳማይ ነገር፣ እቲ ትምህርቲ ናይ ሸሪዓ ብየን መፂና ተላ ኢልና ሓቲትና፣ ብየመንን ብኣርድ ጀዚራ ዓረብያ ብሱዳን ከዓ መፂና። ንሕና ከም ደቂ ኤርትራ ይብለካ ዘለኹ። ምስሪ ኣሎ፣ ብምስሪ። ካብ ምስሪ ድማ ከዓ፣ እዋ፣ ካብ ምስሪ ድማ ጀዛከላ ኸይር፣ ካብ ምስሪ ከዓ መፂኡ። በዚ ዓድታት እዚ እቲ ሸሪዓ፣ ዕልሚ ናይ ሸሪዓ ከስፋሕፍሕ ክኢሉ። ሕጂ ብምስሪ፣ ምስሪ ጀዛሁሙላ ኸይር ኣትዮም፣ ዳርጋ ማዕሃድ ኣልዓረቢ ኣስሪሖም። ወመማህራን ድማ ይሰዱ ነይሮም። ወዓመት ዓመት ድማኒ ሰዲዶም ከኣኒ ረመዳን ሙሉእ ዳዕዋ ገብሩ ነይሮም። እዚ ሓቆም ኣይነጥፍኣሎም ኢና። ጀዛሁሙላ ኸይር። ብغض النظر እቲ ዝህብዎ ዝነበሩ ኺላፍ ኣለዎ ምስኡ፣ ትኽክል ድዩ ደይ ትኽክል ሲ፣ እቲ ትምህርቲ ሲ ይወሃብ ነይሩ። ይወሃብ ነይሩ። ሓደ በል። ካልኣይ ከዓ ብሱዳን ድማ ኣንሳር ሱና ኣልመሓመድያ ዝበሃሉ ከዓ ንሳቶም እውን ተሳቲፎም፣ ጀዛሁሙላ ኸይር። ከምኡ እውን ዳዕዋ ናይ ሽብህ ጀዚራ ኣልዓረብያ ወላ መምለካ ዓረብያ ስዑድያ ንበሎ፣ ካብኡ ድማ ዝመፁ ድማ መሻይኽ ወዱዓት ከዓ ክንደይ ከዓ ዳዕዋ ኣስፋሕፊሖም እዮም። ወሃብያ በሃሉ ብጌጋ፣ ወሃብያ በሃሉ ብጌጋ፣ ወሃብያ ኣይኮኑን። ግን ንሳቶም ፈላጣት ናይ ኪታብ ወሱና እዮም። ካብኡ ተበጊሶም ክንደይ ትምህርቲ ድማ ኣቢሎም። ሕጂ ብከምዚ ብየመን እውን ኣትዩ፣ ብየመን እውን ዳዕዋ እውን ኣትዩ። ሕጂ እቶም መሻይኽና፣ እቶም ኣቦታትና ወመሻይኽ ሽማግለታት ዲን ኣልኢስላም ቀጥ ኣቢሎም ሒዞም ኣብ ነብሶምን ኣብ ደቆምን ክሕዝዎ ዝኸኣሉ ካብዚታት ተበገሱ እዮም። ሕጂ ትረክብ ንስኻ ቤት ትምህርቲ ከም ጃልያ መሰለን፣ ጃልያ ሕጂ ተመስሪቱ ምእንትን ሉቃ ዓረብያ ክምህር፣ ቋንቋ ዓረብኛ ክምህር። ኣብ ጃልያ ትመሃር ብሉኻ፣ ኣብ ጃልያ ድመሃር ብሉኻ ቋንቋ ዓረቢ። ኣልማዕሀድ ኣልዓረቢ ድማ እዚታት ከዓ ይምህሩ ነይሮም ፍዕለን። ናይ ሸሪዓ ነይርዎም፣ ናይ ቁርኣን ነይርዎም፣ ናይ ፍቅህ እውን ነይርዎም። ኣብ ማዕሀድ ኣልዓረቢ ደይተማሃረ እስላማይ ውሑድ እዩ። ናዓም። ከምኡ እውን ሓደ ካብቲ ዓብዪ ትምህርቲ ኣገደሲ ዝኾነ ድማ መድረሰት ኣድያ፣ ዳስታጅ በሺር ኢና ንብላ ነርና። ዳስታጅ በሺር ንብላ ነርና። ኣብኣ ኣነ ከዓ ቀሪአ ቁርኣን ከሪም፣ ኣብኣ ተማሂረ። ካብ ኣዚለ ጀሚረ ክሳዕ ካልኣይ ክፍሊ ገዲፈዮ። ሕጂ ስታዝ በሺር ኣበይ ተማሂሩ? ስታዝ በሺር ኣብ ቃሂራ እዩ ተማሂሩ። ቃሂራ ተማሂሩ። ኣብ መስሪ ወዲኡ ምስ መፀ ነዛ ቤት ትምህርቲ እዚኣ ብስምላህ ኣራሕማን ራሒም ኢሉ ኣመስሪትዋ። ንህለት ክሳዕ ሎሚ ኣልሓምዱሊላህ ትናበር ኣላ። ወልክዕ እዩ፣ ብዙሕ ሽግር ኣጓኒፍዋ። እቶም ኣሕዋትና ለጅና ኣብኣ ዝነበሩ ተኣሲሮም ኣለዉ ክሳዕ ሕጂ፣ ረቢ ፈርጆም ንብል። እቶም ኩሎም ሓለፍቲ ኣስላም ዝነበሩ ክስታን ኮይኖም ኣለዉ። ክስታን ኣትዎም ኣለዉ። እዛ ቤት ትምህርቲ እዚኣ ኣስላም እያ ነይራ 100 ካብ 100። ሕጂ ኣብቶም ሓለፍቲ ክስታን ኣትዮምላ ኣለዉ። መዓል ኣሰፍ ናይ እስላም እያ ነይራ ኩላ። ዓላ ኩሊ ሓል እዚ ሽግር እዚ ይጓነፎም ኣሎ ኣብኡ ዘለዉ። ከምኡ እውን መዓህድ ድማ ኣለዋ፣ ፅሩያት መዓህድ ኣብ ከረን፣ ኣብ ሓጋት፣ ኣብ መንሱራ፣ ኣብ ባፅዕ መዓህድ፣ ኣሽማተን ክገልፅ ኣይደልን እየ። ላኪን እዚኣተን ኩለን ብጣዕሚ ዘምህራ ዝነበራ። ዘምህራ ነይረን። ክንደይ ካብኣተን ተማሃሮ ተኸሪጆም ኣብ ዝተፈላለየ ዩኒቨርሲታት ኣትዮም ደካትራ ኮይኖም ኣለዉ። ደካትራ ኮይኖም ኩሎም እዞም ደቅና፣ እዞም ኣሕዋትና፣ እዞም መሻይኽና ደካትራ ወማጅስቴር ፅሒፎም ዘለዉ ካብኡታት እዮም ተኸሪጆም። እዘን እዚ መዓህድ እዚ ኣፍርዩ እዩ፣ ደየፍረየ ኣይኮነን። በቲ ወገን ድማ ከዓኒ ብዙሕ ቃልሲ ከዓ ኣሕሊፉ እዩ። ያዕኒ ሓገዝ ንኸይቅበሉ ካብ ደገ ውዑል ኣትዮም እዮም ምስቶም መስኡሊን ኣብቲ ዓድና ዘለዉ። ተኻእሎም ካብ ውሽጢ ሓገዝ ክኸውን ኣለዎ፣ ካብ ደገ ሓገዝ ክኸውን የብሉን። በታ ዝረኸብዋ ትብዛሕ ትውሓድ፣ ትንኣስ ትዕበ ክሳዕ ዝከኣሎም ምሂሮም እዮም። ከምኡ እውን እቲ ሓልቃታት ቁርኣን ከሪም ኣብ ዓድና እውን ዘለዎ ዝምህርዎ ዘለዉ ቁርኣን ንገዛእ ርእሱ በረካ እዩ። ቁርኣን ንገዛእ ርእሱ ምህረካ እዩ። ትግዕስቲ ምህረካ፣ ኣደብ ምህረካ። እቲ ማዕንኡ ዳሉ ያሬት ፍስተር ንብል፣ እሱ እውን ዳርጋ ሰብ ብዙሕ ተጠቂሙ እዩ። ሕጂ ከመይ ኣሎ ትብል ኣለኻ? ብጣዕሚ ኣብ ሽግር እዮም ዘለዉ። ገንዘብ የለን። ከምቲ ኩነታት ክገብርዎ ዝኽእሉ እዚ ፉርሳ ኣይረኸቡን፣ ኣብነት ኣይረኸቡን። ስለዚ ብጣዕሚ ኩነታቶም ደኺሙ እዩ ዘሎ። ንሕና ወለን ዱዓ ንገብረሎም፣ ካልኣይ ድማ ሓቦ ንክገብሩ ብዝከኣሎም እታ ዳዕዋ ንኸብፅሕዋ፣ እታ ትምህርቲ ንኸብፅሕዋ ሓቦ ንብሎም፣ ኣጆኹም ኣብሽሩ ንብሎም። ናዓም፣ ሕጊ እንዳኽበሩ ኣብሽሩ ጆኹም፣ ዳዕዋ ትግደፉ፣ ትምህርቲ ትግደፉ። እቲ ኣብ ዓድና ዘሎ ድማ ፍቕሂ፣ ፍቕሂ ናይ ሓነፊያ ኣሎ፣ ወፍቕህ ማሊክያ ኣሎ። ማሊክያ ውሑድ እዩ፣ ላኪን ሻፊዕያ እዩ ዘሎ። ሻፊዕያ ሓነፊያ መብዛሕትኡ ብከምኡ እዩ ዝካየድ እቲ ናይ ዓድና። ስለዚ ከምዚ ዝበሎ ሼክ መሓመድ ዓብደላ፣ ዓድና ኣልሓምዱሊላህ፣ ያኒ እስልምና ብዓድና እስልምና ተሪር እዩ። ድኹም ኣይኮነን። ሓደ እቲ ሰብ እውን ብእስልምንኡ ይኾርዕ እዩ። ገለ ገለ ሓደ ነገራት ትረክብ፣ መዓል ኣሰፍ ደሕዝነካ። መሰለን ጓል ኣንስተይቲ ሕጂ ኣጥላዕሊዓ ንክስታናይ ትምርዓው። እዚ ሕጂ ሙሲባ እዩ። ላኪን እዚ ውሑድ እዩ። ሓደ ክልተ ተደይ ኮይኑ፣ ወኩሉ ሰብ ድማ እከይ ተግባር ከም ምዃኑ፣ ገስረት ከም ምዃኑ ስራሕ፣ እዚ ስራሕ እዚ ረቢ ከም ደይፈትዎ ኩሉ እቲ ህዝቢ ነዚ ነገር እዚ ይነፅጎ እዩ፣ ኣይቅበሎን እዩ። እዚታት ኣሎ፣ ሓደ ክልተ ኣሎ። ምናልባት እውን ብደረጃ ናይ መንግስቲ ወይ ብሕጋዊ ነገር ተመስሪታ ከም ዝትገብር፣ ኣጥላዕሊዓ ወልዕያዙ ቢላህ ከም ዝትገብር። እዚ ሕጂ እንተ ተኣሚና ሃሉ ክሒዳ ከፊራ ካብ ዲን እስላም ወፅያ ማለት እያ። ኣይኣመነትሉን ግን ደስ ኢልዋ፣ ኣብ ሻህዋ ኣትያ፣ ኣብ ገለ ኣትያ ኮይኑ ድማ ኣብ ዓብዪ ምንዝርና ትኣትዋላ ማለት እዩ። እዚ ካብቲ ዓብዪ ሙንከር ዝስራሕ ማለት እዩ። ስለዚ ከምኡ እውን ካብቲ ዘሕዝነካ ከዓ እቲ ክሳብ ሕጂ ሎሚ ምስዚ ኩሉ ዲን መስፍሕፋሕ፣ ክሳብ ሕጂ ሎሚ ከዓ እንታይ ኣሎ? እዚ ዝያራታት፣ ከብትታት ምሕራድ ዓመታዊ እንዳእከለ እንዳእከለ ኢልካ፣ እዚ ሕማም እዚ እውን ኣለና ክሳብ ሕጂ። ማዕ ልኣሰፍ ንምነ ንኸይድ። እወ፣ ኣማ እቲ ያሲን ተባረክ ምቕራእ ገለ መለ እንዳኸደ እንዳወሓደ እንዳወሓደ እንዳጠፍአ ኸይድ ኣሎ። ኣልሓምዱሊላህ፣ እቲ መንእሰይ ድመፅ ዘሎ ብሕጂ፣ እቲ ዲን ኣልእስላም ብሓቂ ብፅፉፉን ካብ ኪታብ ወሱና ከም ምዃኑ እንዳተረድኦ እዩ ዝኸይድ ዘሎ። እወ፣ ላኪን እዚኣ ብጣዕሚ ተሸቐለና፣ ለኣኑ ብሰንኪ ሽርኪ እዚ በላእ እዚ ወርደና ኣሎ። ሕጂ ናይዚ፣ ፍዕለን ናብ ሸኽ መሓመድ ዓብደላ ከይደ፣ ግን እንታይ እዩ ኣብ ኤርትራ ስኒ፣ ታሪኽ ናይ ሙስሊሚን ድሕር ርኢናዮ፣ ንኣብነት ሕጂ ኣብ ግዜ ደርጊ ናይ መደበር ትምህርቲ ቤት ነይሩ፣ ናይ እስላም እዩ ነይሩ። እስላሚያ ነይሩ፣ ዓብዪ ዓብዪ እስላሚያ። ሕጂ እዚ እውን በቲ መንግስቲ ዝተወረሰ ማለት እዩ ሽዑ። ሕጂ ናይ ሙስሊምን ኤርትራ ስኒ ክሳብ ሕጂ ተሓድያት እዮም ዝረኽቡ ዘለዉ። ብዙሕ ጎነጻት፣ ብዙሕ ጸገማት ኣለዎም። ልክዕ ከምቲ ካልእ ኣፍሪቃ ማለት እዩ። ኣፍሪቃ ሃገራት ዝበዝሕ ጸቕጥታት ኣሎ፣ ኣብ ልዕሊ ሃይማኖት ይኹን ኣብ ልዕሊ ጸቕጥታት ኣሎ፣ ናይ ኩሉ ነገር ጸቕጥታት ኣሎ። ብኸምዚ ከዓ እቲ ህዝብ ክመሃር ስለ ዘይከኣለ፣ ምናልባት እዚ ሽርክን ገለ እንዳበዝሐ ከይድ ይኽእል፣ ትምህርቲ ስለ ዘይረክብ ዘሎ። ኣነ ክብል ደሊ፣ ናብ ሸኽ መሓመድ ከይበጻሕካ ከለኻ፣ ንሕና ንሓይሽ ካብ ኣልጅምሁርያት ኣልእስላሚያ ኣብ ሩስያ። ኣብ ሩስያ ዝመስለመ የኸስትንዎ ነይሮም፣ ይቐህልዎ ነይሮም። ዝኾነ ሰብ ቁርኣን ድሕዝ ኣብ ኢዱ ይቐህልዎ ነይሮም። ሕጂ ንሳቶም ትሕቲ መሬት ኩዒቶም፣ መዳርስ ኩዒቶም ትሕቲ መሬት፣ ኣብ ትሕቲ መሬት ኮይኖም ይቐርኡ ነይሮም። ክንደይ ዓመት ተልካኒ? 70 ዓመት። እሞ ምስዚ ኩሉ ጸቕጠት ናይ ሩስያ ትገብሮ ዝነበረት መስላም፣ እቶም ኣስላም ብዲኖም ይጻወቱ ይነበሩን። ዲኖም ሒዞም ቀጥ ኣቢሎም ጅል ንጅል ይምህር ነይሩ። ንሕና ግን ኣልሓምዱሊላህ ኣብ ዓድና ንምህር ኣለና ቁርኣን፣ ሰላትና ንሰግድ፣ መሳጊድ ንኣቱ ንወፅእ፣ ኣዕያድና ነብል፣ መርዓና ኣልሓምዱሊላህ ብእስልምና ነመርዑ። እቲ ምዕሩግ ዝኾነ ኣሎ ጸቕጠት፣ ኣሎ ጸቕጠት። በትምህርትና ጸቕጠት ኣሎ። ሕጂ ከም ዝኣመሰለ ድያ፣ ኣይትተሓጀባ ተቐልዓ ክበሃል ከሎ እዚ ኣስላም እዚ ክረፍድዎ ኣለዎም። እቶም ኣስላም ላ ክብሉ ኣለዎም። ሪኢኹም ኣሎ? እዚ ቀባልነት ቁርኣን ኣይትምሃሩ ክንብል ከለና ላ ክንብል ኣለና። ዲንና እንዲ ሃይማኖትና እንዲ ብኻልእ ሕጊ እንተመፂኦምና መርሓባና ንቕበል። ላኪን ብሃይማኖትና ላ፣ እቲ ህዝቢ ሲ ላ ክብል ኣለዎ። ንሃይማኖቱ ዝጎድእ ነገር ክኸውን ከሎ ላ ክብል ኣለዎ። ዳሕራይ ድማ እዚ ጸቕጠት እዚ ክፈልጥ ኣለዎ ህዝቢ ኤርትራ። ውሑድ እዩ። ኣልሓምዱሊላህ ንዘለኣለም ንመላእ ዓለም ዝነብር ኣይኮነን። እዚ ንግዚኡ እዩ እምበረይ፣ ንግዚኡ እዩ። እንድሕር ናብ ረቢ ተንምለስ ረቢ ስብሓን ወተዓላ ኩሉ ነገር መዐረየልና። ረቢ እዩ ስልጣን ድህብ፣ ረቢ እዩ ድማ ስልጣን ድስሕብ። እዚኣ ኣይንረስዓያ። ረቢ እዩ ስልጣን ድህብ፣ ረቢ እዩ ስልጣን ድስሕብ። ንምንታይ ረቢ ስልጣን ሂብዎ ነቲ ጸላኢ ናይ እስልምና? ንሕና ክንሓስብ ግባኣና። ንምንታይ ከ ንሕና ኣስላም ስልጣን ካባና ረቢ ስሒብዎ? ኣብዚ ክንሓስብ እዩ ዝግባኣና። ስለዚ እቲ ዲን ኣልእስላም ንሓዞ ቀጥ ኣቢልና። ኣንውሐልካ ዘረባ ሸኽ መሓመድ እጽበይ ኣሎ። እንሻላ። ባረከላሁ ፊክ። ሸኽ መሓመድ ዓብደላ፣ ግደ ናይ ኣውቃፍ ይኹን ናይተን ሙኣሰሳታት ዘለዋ፣ እንሻላ ትሰምዓኒ ኣለኻ። ሸኽ ቡርሃን ብስፍሕ ዝበለ ገልጾ ጸኒሑ ማለት እዩ። ናይ ዱዓት መማህራን ግደ ናቶም ሕጂ ኣብ ውሽጢ እንታይ እዩ ዘሎ? ብጠቢዓት ልሓል እንታይ ኣሎ መስለካ? ኣብ ዓድና ከምዚ ሸኽ ቡርሃን ሕጂ ክገልጾ ዝጸንሐ፣ እቲ ቤት ትምህርትታት ናይ እስላም ወይ ናይ ቋንቋ ዓረብ ኮይኑ ናይ ገለ ኮይኑ ከምኡ ነይሩ። ግን ክርሳዕ ዘይግባእ እንታይ ነይሩ ተበልና ኣብ ሃገርና ኩላህና ሰዋእ ንስኻ ዋላ ሸኽ ቡርሃን ዋላ ኩሉ ኣብ ኤርትራ ዝተቐመጠ ብሕልፊ ኣብ ኣስመራ ናይ ኣስመራ ኣነ ኣብ ኣስመራ ስለ ዝነበርኩ፣ ቁርኣን ተባሃለ ነይሩ። እዚ ክንርስዖ ዘይግባእ ጉዳይ እዩ። ሊኣኑ እቶም መሻይኽና ዘቕርኡና ዝነበሩ ከከምታ ክእለቶም ወላ እውን ሕጂ ኣብዚ ደረጃ እዚ በፂሕና እዎ ከምዚ ነይሩ ከምዚ ነይሩ ተበልና፣ ላኪን ከምታ ዓቕሞም ከምቲ ክእለቶም ንኣዋልድን ኣወዳትን ኣቢሎም ሓቂፎም የምህሩና ነይሮም። እቲ ቁርኣን ክንጅምር ከለና ኣነ ዝከረኒ ኣሊፍ ባእ ክንብል ከለና ብኣቶም ኢና ጀሚርና። እዚ ኩሉ ቃልሲ ነይሩ እዩ። ማለተይሲ እቲ መሰረት ክጅምር ከሎ ጥራሕ በቲ ቤት ትምህርቲ ጥራሕ ኣይኮነን ጀሚሩ፣ በቲ ቁርኣን እውን ነይሩ እዩ ማለት እዩ። እቲ ግደ ናይ ዱዓት እንታይ እዩ ተበልና፣ ቀዳማይ፣ እንታይ ግደ ኣሎ ሕጂ ናይ ዱዓት ተበልና፣ እወ እቲ ግደ ናይቶም ዱዓት ከከምቲ ክእለቶም ከከምቲ ረብል ዓለሚን ክእለት ዝሃቦም ክንደይ ቃልሲ ኣካይዶም ኣብ ሃገርና፣ ወክንደይ ሰብ ድማኒ ብሰንኪ እዞም ዱዓት እዚኣቶም ረብል ዓለሚን መንገዲ ኣትሒዝዎም እዩ። ሰዋእን ኣስመራ ኮይኑ፣ ዋላ ከረን ኮይኑ፣ ዋላ ሓጋት ኮይኑ፣ ኩሉ እዚ ሃገራት እዚ ሕጂ ኣብ ንሕና ኣብቲ ተንቲና ኣብኡ ክንኣቱ ስለ ዘይንደሊ ደኣ እምበረይ፣ ክንደይ ዱዓት ነይሮም እዮም። ክንደይ ካብዞም ዱዓት እዚኣቶም ዳዕዋ ዘካይዱ ዝነበሩ ድማኒ ሕጂ ብድኾነ ኮይኑ ምኽንያት ኣብ ተኣሽሙ ኣለዉ፣ ኣብ እስሪ ቤት ኣለዉ። ክንደይ ዓመታት ኮይኑ ካብ ዝእሰሩ ኮይኑ ኣሎ ማለት እዩ። ግን እዞም ሰባት እዚኣቶም ኣብዚ ደረጃ እዚ ከይበፅሑ ከለዉ ክንደይ ቃልሲ ኣካይዶም ኣብ ኤርትራ ምእንትን እቲ ናይ ሃገርና ቁሩብተይ ድኽመት ዘሎ ንዕኡ ክጠፍእ ምእንታን እቲ ህዝቢ ኤርትራ ብዲን ኣልእስላም ክበስል፣ ኣብ ዲን ኣልእስላም ክምዕብል ኢሎም ክንደይ ቃልሲ ኣካይዶም እዮም። ሕጂ እውን ዝኾነ ዳዕያ፣ እንታይ ሽሙ ነዚ ከም ዝኣመሰለ፣ ያኒ ራያ ዝሓዘ ሰዋእን ኣብ ውሽጢ ሃገርና ኮይኑ ወይ ኣብ ደገ ኮይኑ እዚ ነገር እዚ ክቃለስ ኣለዎ። ረብል ዓለሚን ስብሓነ ወተዓላ ከም ዝኣመሰለ ዕልሚ ክህበና ከሎ ዓቢ ሓላፍነት ኣሰኪምና እዩ። እዚ ሓላፍነት እዚ ምእንትን ንሽመት ክንረኽበሉ ኣይኮነን ሂብና ዘሎ፣ ወላ ንሽም ክንረኽበሉ ኣይኮነን ሂብና ዘሎ ረብል ዓለሚን። ረብል ዓለሚን እንታይ ኢሉ? "ومن أحسن قولا ممن دعا إلى الله وعمل صالحا وقال إنني من المسلمين." ስለዚ እቲ ዝኾነ ተኣሽሙ ዕልሚ ዝወሰደ እቲ ዕልሚ ናቱ ዘካት ኣለዎ። ዘካት ናይዚ ዕልሚ እዚ ድማኒ الدعوة إلى الله سبحانه وتعالى፣ ቀዳሞት ዳዕዋ ክገብረሎም ዝግባእ ድማኒ እቶም ሰባቱ፣ እቶም ሃገሩ፣ እቶም ስድራ ቤቱ። ረብል ዓለሚን ስብሓነ ወተዓላ ሰይድና መሓመድ ሰለላሁ ዐለይሂ ወሰለም ክእዝዞም ከለዉ፣ ዳዕዋ ክጅምሩ ከለዉ ምንታይ ጀሚሮም? ያኒ በቲ ቀረብኩም፣ በቲ ዘመድኩም፣ በቲ ዓሺራ ናትካ ብኡ ጀምር ኢሉ ረብል ዓለሚን ኣዚዝዎ ማለት እዩ። ስለዚ ንሕና ከም ዱዓት ሕጂ እቲ ግቡእ ናህና፣ ያኒ ኣብ ገለገለ ኣሕዋትና ያኒ ዱዓት ኤርትራውያን ኣብ ካልእ ተኣሽሙ ኮይኑ እቲ ስርሖም፣ ግን እቲ ግቡእ ስራሕ ናይ ኣዳዕያ ኣልእስላሚ ኣልኤሪትሪ ኣብ እቶም ኤርትራውያን በብቲ ዝፈልጥዎ በብቲ ክእለቶም ገይሩ ዳዕዋ ከስፋሕፍሕ እዩ ዝግባእ። ከም ዝበልክዎ ሰዋእና ኣብ ውሽጢ ሃገርና ኮይኑ ወይ ኣብ ካልእ ሃገራት ኮይኑ ኤርትራውያን ዳርጋ ኣብ ኩሉ ዓለም ሕጂ ተዘውቲሮም ዘለዉ፣ ከከም ግቡእ ድማ ንሕና እቲ ዳዕዋና ናብ ኩሉ ክበጽሕ ክንቃለስ ኣለና ኢና ንብል። ላኪን ከም ዝበልክዎ ነቶም ቀዳሞት ኣሕዋትና ኣብ ውሽጢ ሃገር ኮይኖም ዝቃለሱ ዝነበሩ፣ ሰዋእን ዝሞቱ ወይ ተኣሲሮም ዘለዉ ወይ ብሕጂ እውን ዘለዉ፣ እዞም ሰባት እዚኣቶም ያኒ ኩሉ ክእለቶም፣ ኩሉ እቲ ረብል ዓለሚን ዝሃቦም ክእለት ኣብ መሬት ከም ዝከስከስዎ እዚ ኩሉ ክንተኣማመኑ ኣለና። نسأل الله سبحانه وتعالى أن ينصر الإسلام والمسلمين. آمين، آمين. بارك الله فيك. كلام جميل. بارك الله فيك. ሸኽ ብርሃን፣ ብዛዕባ ናይ ዑለማታት ብሕልፊ ኣብ ኤርትራ ዓሊሞም ኣብ ዝብጻሕ በጺሖም ሕጂ እውን ተኣሲሮም ዘለዉ ኣለዉ። ናቶም ግደ ገይሮም ከይዶም ማለት እዩ። እታ ዝከኣሎም ገይሮም ከይዶም። እንሻኣላህ ረቢ ፈሪጆም ንኹሎም። ኣሚን፣ ኣሚን። ንሕና ዘይንሪኦ ነገራት ኣሎ። ሕጂ ምናልባት ከልዕለልካ ደሊ ናይ ዝመስሎም ምሳይ ሕጂ ዳርጋ 150 ዝኾኑ ሰባት ኣለዉ ዝመስሎም። ማሻኣላህ። እዚኣቶም ሲ ናቱ ንዓኣቶም ንምንክብኻብ፣ ንዓኣቶም ንምምሃር ዝግበር ነገራት ኣወል ከም ኣብቲ ዳዕዋ ዘለኻ ማለት እዩ። ካልኣይ ከዓ ብራቢጣ ዑለማ ኤሪትሪያ ማለት እዩ። እዚ ብክልቲኡ ክትምልሶ እሞ፣ ንምንታይ እህትማም ደይ ንገብረሎም ነዚኣቶም? ንምንታይ ሓደ ነገር ክንገብረሎም ኣለና ኢልና ሓደ ኮሚቴ ኣቋቒምና ነዚኦም ዝራዒ ወይ ከዓ ነዚኦም ዝንከባኸብ ዝኾነ ኩነታቶም ዝከታተል ዝኾነ ስለምንታይ ደይ ንገብር? ክሳብ ሕጂ ብናይ ኣብ ታሪክ ኤርትራ የብልናን ክብል ይኽእል ማለት እዩ። ምናልባት ብግሊ ክኸውን ይኽእል፣ ብግሊ ክኸውን ይኽእል፣ ሰብ ይንከባኸብ ይሰርሕ የብል እዩ። ግን ብደረጃ ናይ ኮሚቴ ኣቋቒምካ ስኒ ነዚኦም ናይ ምንክብኻብ ጉዳይ ሲ ከመይ ትሪኦ እዚ? ወላሂ ኣቦታትና እንታይ ይብሉ? ጽምብላሊዕሲ መዓኮራ ከይሸፈነትሲ ንሰብ ተጽልል። ሕጂ እቲ ኣሸጊርና ዘሎ ንሕና ከም መጠን ኣስላም፣ ቀዳምነት ክወሃቦ ዝግባእ እቲ እስላማይ ዲኑ ብሓቂ ክፈልጥ ኣለዎ። እዚ ግዜን ገንዘብን ጅሁድን የድልዮ። ምእንትን እቲ እስልምና ብዙሕ ነዊሕ ዓመታት ብጌጋ ሰብ ተረድኦ ንዕኡ ንኽትዕሪ ግዜ ወስደልካ። እዚ እቲ ሰብ ፍዕለን ሓይሉ ናብዚ ከዘንብል ክኢሉ። እቲ ዳዕዋ ናይ ኣሕዋትና ክስታን ሓደ ካብቲ ግዴታ ዝኾነ ወጅበና ንዓና እዩ። ወረቢ ስብሓን ወተዓላ ኣማና ይኣሰኪምና ዲን ኣልኢስላም ንክነፍልጦም እንታይ ከም ምዃኑ ትርጉሙ፣ እንታይ ከም ምዃኑ ማዕና ናቱ ብፅቡቕ ጌርና። ግን ዘሎ ሽግር ያኒ ንሕና ኣብቲ ከምቲ ረቢ ዝፈትዎ ዲን ኣልኢስላም ከይሓዝና ንዖም ዳዕዋ ክንገብረሎ ብጣዕሚ ይሕዝነኒ። ንሕና እስላም ድሕሪ ደኣኒ ንጋገ ተኾይንና ኣብ ጌጋታት ንወድቕ፣ ንእስነት ነርኢ፣ ሰላትና ፅቡቅ ጌርና ይንሕዝ። እቲ ካልእ ሃይማኖት ዘሎ ከመይ ገይሩ ንዓና ክስዕበና ኣይክእልን እዩ። እዚ ርኢኻ ኣለኻ፣ እቲ ሞራልካ ይሰብረካ። ሓደ ግዜ ዝከረኒ ዓበይቲ ሽማግለታት ወዶም ሓደ ካብቶም መስኡሊን ዓብዪ እዩ ነይሩ። ሕጂ ኢሎማ እሳ ክስታኔት እያ ነይራ፣ ኣስልሚ ክተስልምለኪ፣ ብዲን እስላም ተብለኪ ኢላቶም። ሰብኣየይ እከለ ወድኹም ንሱ መጀመርያ ከስልም ኣለዎ፣ ኣነ ምእንትን ከስልም ኢላቶም። እቲ እስልምና እሳ ተረዲእዋ፣ ሕጂ ክስታነይቲ ተረዲእዋ፣ እስልምና ብሽም መሓመድ ሽምካ ወላ ሓመድ ዓሊ ሽምካ ወላ ሙስጠፋ ገለ ሽምካ ኣይኮነን። እስልምና ብተግባር ከም ምዃኑ ተረዲእዋ፣ ንሱ ከስልም ኣለዎ። ደይሰግድ ሰብ ኣስላማ ክትብል ትኽእል? ደይፀውም ሰብ ምንዝርናን ገለመለን፣ ያዕኒ እዚታት ኣብዚ እዩ ሰብ ደኺሙ ዳዕዋ በስፋሕ ዝገብር ኣለዎ። ኣማ ስኻ ዝበልካዮ ዘረባ ልክዕ እዩ ክኸውን ክህልው ኣለዎ። ሓደ ኮሚቴ፣ ሓደ ኣገዳሲ ነገር ነዞም ኣሕዋትና ንርእዮም። ክብ ዲን እስላም ፈትዩ ክኣቱ ዝደለየ መርሓባ፣ ክኣቱ ዘይደለየ ድማ ላ ኢክራሃ ፊዲን፣ ላ ኢክራሃ ፊዲን። ስለዚ ፅባሕ ንጎ ረቢ ስብሓነ ወተዓላ ክሓተና እዩ። ናይዞም ኣሕዋትና ኣብ ዓድና ዘለዉ ተዛረብቲ ትግርኛ፣ ንሕና ተዛረብቲ ትግርኛ፣ እቶም ተዛረብቲ ትግርኛ በዚ ነገር እዚ ረቢ ስብሓነ ወተዓላ ኣሲርና ኣሎ። ኣብ ሓደ ቋንቋ፣ ብቋንቋ ኣሕዋት ኢና፣ ብመሬት ኣሕዋት ኢና፣ ብኢንሳንያ ኣሕዋት ኢና። ስለዚ እቲ ንዓና ኑር ዝኾነ ዲን እስላም ድሃበና እዚ ኣማና እዚ ክነብፅሓሎም ክነረድኦም ግዴታ ኮነና ብላ ሸክ። يا أيها الرسول بلغ ما أنزل إليك من ربك وإن لم تفعل فما بلغت رسالته. بلغوا عني ولو آية ኢሎምና ሰይድና መሓመድ። ንሕና للأسف እዚ ኣስባብ ክህልዎ ክእሉ እዩ። ሕጂ ዘረባ ክብሎ ዝደሊ ኣስባብ ክህልዎ ክእሉ እዩ። ላኪን ሲ ብጀካ ያኒ እቲ ተጠንቀቑ ካብ ክስታን ተጠንቀቑ ተኣሽሙ እዚ ተደይ ኮይኑ እቲ ለቦዎታት ሲ ካልእ ሲ ንዑ ነረድኣዮም ንዑ ዲን ኣልእስላም ንምሃሮም ሲ ኣይትሰምዕን ኢኻ። ስኻ ሓደ ካብቲ ጌጋ እዩ። እዚ ሕጂ ክስታን ሕውነት ኣለና ምስኦም፣ ኣብ ዓዲ ሕውነት ኣለና ምስኦም፣ ኣብ ቋንቋ ሕውነት ኣለና ምስኦም፣ ኣብ ኢንሳንያ። ስለዚ ዲን ኣልእስላም ድማ ናይ ዓረብ ጥራይ ኣይኮነን፣ ናይ ኣፍሪቃ ጥራይ ኣይኮነን። እዚ ንመላእ ህዝቢ ዓለም እዩ። وما أرسلناك إلا رحمة للعالمين። ሕጂ ክስታናይ ኣብ ኩፍሪ ኮይኑ ክመውት እንከሎ ንዓና የሕዝነና። ብሰንኪ ተቕሲር ናህና ክመውት እንከሎ ብጣዕሚ ንሕና ንሓዝን። ስለዚ ይወጅበና እዩ፣ ደይወጅበና ኣይኮነን። ንሕና እንድሕር ደኣኒ እቲ ዳዕዋ 80 ካብ ሚእቲ ነስላም፣ 20 ካብ ሚእቲ ንክስታን ክንህብ እዩ ዝግባኣና። እወ ግን ከም ዝበልኩኻ መሻይኽና ዑለማእና ንምንታይ ከም ደገበርኩም ተልካዮም፣ ንሕና ኣኺ ኣበይ ኣለና? ገና ሕጂ ንሕና ንዋጋእ ኣለና ኣብ ቤት ትምህርትና፣ ንዋጋእ ኣለና ኣብ ትምህርትታት፣ ንዋጋእ ኣለና። ይዓፅውልና ትምህርቲ፣ ነቶም መሻይኽና ይኣስሩ፣ ነቶም ሓታ ቁርኣን ዝቐረአ ወዲ 12 ወዲ 18 ይእሰር ኣሎ። ጓል ኣንስተይቲ ቁርኣን ኣቕሪኣ ኢላ ትእሰር ኣላ። ኣብዚ ሽግር ኣለና ንሕና። እዚ ሽግር እዚ መን ይፍትሓልና? ንመን ኢና እሞ ክንጠርዕ ብጀካ ንረብል ዓለሚን? እዞም ኩሎም ኣሕዋትና ተኣሲሮም ዘለውስ እንታይ እዮም ገይሮም? ንመን ኢና ክንጠርዕ? ንመን ኢና ክነሽተኪ? ኢላ ሊላህ ስብሓነ ወተዓላ። ንምንታይ ተኣሲሩ? ቁርኣን ስለ ድሕሪ ገበን ገይሩ ተኮይኑ ይፈረድ። ይፈረድ ብደረጃ መንግስቲ፣ ቃዲ መፂኡ ከምዚ ከምዚ ጌርካ ኣለኻ፣ ፈሪድናካ ኣለና ክንዲ ዓመት፣ ኸላስ ሽዑ ሰብ ይዕርፍ የስተርሒ። ላኪን ኣበይ ከም ጠፍኡ ከም ማይ ሓቂቖም ሙሲባ እዩ እዚ። ስለዚ እዚ ሽግር እዚ ንሕና እንዳተሳቐናስ ከመይ ጌርና ኢና ተኣሽሙ ከነስፋሕፍሕ ንብል? ኣማ ብደረጃ ሸርዒ ክህልው ኣለዎ። ስለዚ እዚ ወዲ ክንድዚ ራቢጠት ዑለማ ኤሪትርያ ክትሓተኒ ከለኻ ንምንታይ ሲ ኣብ ዝገበረ ራቢጣ ብዝከኣላ ነቲ ህዝቢ ዲኑ ተንቅሖላ፣ ዲኑ ተፍልጦላ፣ ንዓ ዲንካ ሃይማኖትካ ብእምነት ከምዝን ከምዝን እዩ፣ ብፍቅሂ ድማ ከምዝን ከምዝን እዩ። ግደፍ መዛላታት፣ ግደፍ ተኣሽሙ፣ ተውሒድካ ጽሩይ ክኸውን ኣለዎ፣ ንረቢ ጥራይ ኣምልኾትካ ክኸውን ኣለዎ ኢላ ተረድእ ኣላ ራቢጠት ዑለማ ኤሪትርያ። እዎ። ናም። ሕጂ እንታይ ግዲ፣ ፍሩዓት ኣሎ ማለት ነቲ ሓደ እንዳገበርካ ከለኻ ነቲ ሓደ ክትሪኦ ኣለካ። ሕጂ ዳዕዋ በዚ ዝግበር ኣሎ። ሰባት እኮ ጥራሕ፣ እቲ ትግርኛ ዝዛረብ ተዛሪብዎም ኣይኮኑን ዝምስሉ እሞ መብዛሕትኦም እውን ኣብ ካልእ ቦታ ከይዶም ብካልእ ቋንቋ ተማሂሮም ነቲ እስልምና እውን ይፈልጥዎ እዮም። ድሓር ይመፁ። ሕጂ ምሳኻ ስለ ዝራኸቡ ከም ትግርኛ፣ እዚኦም ኣሕዋት የብሎምን። ኣነ እንታይ ማለት እየ? ድሕር ናብ እስልምና ኣትዮም ኣሕዋቶም እቶም ሙስሊሚን እዮም። ጓል ኣንስተይቲ እንድሕር ኣትያ እቲ ዝምርዓዋ ሰብ ካብ እስላም እዩ እምበር ካብቲኦም ኣይኮነን። ሕጂ ልክዕ። ኩሉ ቤተሰባ ገዲፋ ብሕልፊ ኣብዚ ናይ ሃገርና ቤተሰብ የርሕቅዎም እዮም። ካብ ገዛ ዝውፅዎም ኣለዉ። ከም ስርዓት ካብ ገዛ ይስጎጉ ኣለዋ ከምኡ ዝገጠመን ማለት እዩ። ከምዚታት ስለ ዘሎ ሕጂ ንሕና ብዝተኻእለ መጠን ነዚኣቶም ንምሕብሓብ፣ ክንብል ኣለና። ዋላ እውን ፕሮግራም ተዘይብሎም ራቢጣ ዑለማ ኤሪትርያ ነዚ ጉዳይ ክርእይዎ ኣለዎም። ሕራይ፣ ድሕሪ ኣብዚኣ ሕጂ ክልተ ማለት ነገር እዩ። ኣላትኒ። ክልተ ነገር። ቀዳማይ ነገር፣ "ወኢን ስተንሰሩኩም ፊ ዲን ፈዓለይኩም ነስር።" ዝኾነ ጓል ኣንስተይቲ ወይ ወዲ ተባዕታይ እንድሕር ኣመስሊሙ፣ ንሕና ከም መጠን ኣስላም ግዴታ ይኮነና ክንሕግዞ ነዚ። እዚ ሓውና እዩ። እዎ። እዚ ሓውና እዩ። እታ ኩላሶ ክንማቐላ እዩ ዝግባእ። እዎ። ብደረጃ ሸርዒ ነግረካ ዘለኹ። እዎ። እታ ኩላሶ ትበልዓ እዚ ሓውኻ ድዩ? ንስኻ ጸጊብካ ንሱ ክጠሚ እዚ ጌጋ እዩ። እዎ። እዚ ቀዳማይ። ካልኣይ፣ እቲ ሓውና ድማ ደስለመ፣ ደመስለመ፣ እዎ። ብዲን እስላም ዝኣተወ፣ ሊላሂ ተዓላ ኢሉ እንዲዩ ኣትዩ። እዎ። ኣሕዋቱ ተሓጊዞሞ ጽቡቕ፣ ኣይሓገዝዎን ናብ ረቢ ክጽጋዕ እዩ ዝግብኦ። እዎ። ኣነ ሊላሂ ኢለ ዲነይ ኣስሊመ ፈሊጠዮ ዲን ሓቂ ከም ምዃኑ ምስልምና ኣትየ ኢሉ ቀጥ ኢሉ ክሕዝ ኣለዎ። ክሕዝ ኣለዎ። እሞ ኣስላም ኣይሓገዙንን፣ ኣስላም ኣይሃቡንን፣ ኣቢሎምን ኢዝኑ ኣብ ኩፍር ካልኣይ ግዜ ክምለስ፣ እዚ ተሓጺብካ ኣብ ጭቃ ማለት እዩ። ነስኣል ኣላህ ኣልዓፍያ ወሰላማ። እዎ፣ እዎ። ስለዚ መልእኽተይ ነቲ ድስለመ ዲንካ ኣስሊምካ ኣሚንካሉ ዲኻ ቀጥ በል። ረበል ዓለሚን እንድሕር ደኣኒ እወ መንገዲ ከፍተልካ እዩ። ኣስላም ተኣብዮም ረቢ ስብሓነ ወተዓላ መንገዲ ከፍተልካ እዩ ንዓኻ። ከፍተልካ እዩ፣ ረቢ ወመን ስብሓነ የተቂ ላህ የጅዓል ለሁ መኽረጀን ወየርዙቅሁ ምን ሓይቱ ላ የሕተስብ። ከምቲ ንሰልማን ኣልፋሪሲ ረበል ዓለሚን መንገዲ ዝኸፈተሉ ንዓኻ እውን መንገዲ ከፍተልካ። እወ። ንስኺ ጓል ኣንስተይቲ ኣብሽሪ። ኣስሊምኪ ዲኺ ሊላሂ ተዓላ? ወላሂ ረቢ መንገዲ ከፍተልኪ። ከፍተልኪ፣ እወ። ረቢ ስብሓነ ወተዓላ ይገድፈካን እዩ። እወ። ኣንቱም ኣስላም ድማ ኣሕዋትኩም ድማ ረእዩ። እዚኣ ኸኣ እታ መልእኽቲ ካልኣይቲ። እወ። ኣሕዋትኩም ረእዩ። እወ። እዚኦም ኣስሊሞም ድዮም? ኣሕዋትኩም። ጽባሕ ንግሆ ኣሕዋትኩም እዮም፣ እወ። ጽባሕ ንግሆ። ኣስላማይ ክእለት ዘለዎ ክምርዓው ኣስላመይቲ ለመስለመት፣ ግዴታ ኮኖ። እወ። እንዳኸኣልካሲ ንምንታይ ሓፍትኻ ደይትሰትር? እወ። እዚኣ ዓርድኻ እንድያ። እቲ መርዓ ንገዛእ ርእሱ ንሻህዋን ንገለመለን ጥራይ ድዩ? ነዚ ወዲ ክንዝን ሰይድና መሓመድ ሰለላሁ ዐለይሂ ወሰለም ሰለላሁ። ትሽዓተ ኣንስቲ ተመርዕዮም። ኩለን ዓበይቲ እየን። በዓል ሰውዳ፣ 60 ዝበጽሐት እያ። እሙ ሰለማ 55 በጺሓ። እወ። በዓል፣ ኩላተን ሓያማት እየን። ጠይብ። ብጀካ፣ ስትና ዓኢሻ። ዓኢሻ። ረዲየላሁ። ኩለን ሓያም እየን። ጠይብ። እሞ እዚታት ስለ ዝኾነ ሲ ርአ ተመልከት፣ እወ፣ ስለዚ ንመስለሓ ኢሎም እዮም ተመርዕዮም ሰይድና መሓመድ ክንከባኸቦም ዓለይሂ ሰላቱ ኣለና ወሰላም። ማለት እዩ፣ ኢንሻኣላህ። ኣይዋ። ምናልባት ናይ እዚ ሕጂ ዘብጽሓ ነጥቢ ካልእ ግዜ ኣዝዋጅ ረሱል ሰለላሁ ዐለይሂ ወሰለም ኢልና ከነምጽእ ኢና፣ ኢንሻኣላህ፣ ኢንሻኣላህ። ኢንሻኣላህ። ዳርጋ መሓመድ ዓብደላ ከም፣ እወ፣ ናይ መጨረሻ ከዎ፣ ምኽንያቱ ጽበየና ስለ ዘሎ ሸኽ መሓመድ ዓብደላ ናይ መጨረሻ፣ ዳርጋ ተወዲኣ ሸኽ ብርሃን ወዲእዋ። ስለዚ ኢንሻኣላህ ናይ መጨረሻ ክበካ እሞ ከነጠቓልል። ኣድሓከ ላሁ ስነኩም ሸይኽና። ሸኽ ብርሃን፣ ናብ መርዓ ላግስ ኣሎ። ንሕና ገና ኣብ ዲን ኣልእስላም ናብ ናይ ዳዕዋ ኢና ዘለና ሸኽ ብርሃን። ንዑ ከይወዳእና መርዓ ኩሉ ዳዕዋ ክንላግስ እዩ። ሕጂ ሽግር እዩ። ኩሉ ዳዕዋ የብሽሩ ዓለ ሸኽ ኩሉ ሓል መሓመድ። እንታይ ኣሎ ምስለካ? ዓለ ኩሉ ሓል፣ ብዛዕባ ናይ ዳዕዋ ናይ ክርስትያን ደቂ ሃገርና ቀዳማይ ነገር፣ ካብቶም ከበድቲ፣ ክርስትያን ኣይኮኑን። ያዕኒ ምስኣቶም ብዙሕ ርክብ ኣለና። ጉርብትና ኮይኑ፣ ሕውነት ኮይኑ፣ ናይ ክንደይ፣ ምትሕግጋዝ ምስኣቶም ንሕና ተናቢርናዮ ስለ ዝኾነ ንፈልጦ ኢና። ግን እንታይ እዩ ዝብል ምስለካ? ንሕና ቀዳማይ ነገር ነቶም ኣብ ክርስትያን ዘለዉ ንዓቶም ዳዕዋ ክንገብረሎም ከከም ክእለትና ክንገብር ኣለና። ነዚ ድማ እንታይ ኢና ንገብር? ኣለዉ ኣሕዋትና ኣብዚ ከም ዝኣመሰለ ጉዳይ ክእለት ዘለዎም ንዓኣቶም ክቃለስዎም ብለቲ ህየ ኣሕሰን ገይሮም ናብ ዲን ኣልእስላም ክስሕብዎም እዚ ኣድላይ እዩ። ረብል ዓለሚን ክእለት ዝሃቦ ኣብዚ ከብል ኣሎ፣ ክተኩር ኣለዎ። እቲ ካልእ ጉዳይ ናብቲ ካልእ ክተርፍ ኣለዎ። እዚ ሓደ እዩ። እንድሕር እዚ ሓውና እዚ ወይ እዛ ሓፍትና እዚኣ ናብ ዲን ኣልእስላም ድሕር ኣትዮም ድማኒ እዚ ንሕና ከም ትግቡእ ድማኒ ራቢጠት ዑለማ ኤሪትርያ ኮይኑ ወላ ካልእ ኮይኑ ነዞም ሰባት እዚኣቶም እቲ ልቦም ከነተርክሰሎም፣ መፅናዕቲ፣ ንፅንዓት ዝኸውን ኣብ ዲን ኣልእስላም ጉዳያት ክንገብረሎም ክንቃለስ ኣለና። ሰይድና መሓመድ ዓለይሂ ሰላቱ ወሰላም ነቶም ታእሽሙ ነቶም ሓደሽቲ ጌና እስላም ዝኣተዉ በዓል ኣቡ ሱፍያን ረዲየላሁ ዓንሁም ወገይርሁም ንዓኣቶም ኣወሃህባ ዝህቦም ዝነበረ ንቡር የብሉን። እቶም ሰሓባ ሕጂ እንታይ ደኣ ነዚኦም ትህቦም ኣለኻ ምስ በልዎም ድማኒ እዚኦም ገና ሓደሽቲ ስለ ዝኾኑ ኣብ ዲን ኣልእስላም ምእንቲ ንመፀናንዒ ክኾኖም ምእንታን ኢልና ኢና ንህቦም ዘለና። እስኻትኩም ግን እቲ ዲን ኣልእስላም ተቢልኩሞ ስለ ዝኾንኩም ኣብ ደምኩም ተሓዋዊሱ ስለ ዝኾነ ስኒ ዘሸግር ኣይኮነን ኢልዎም እዩ። በዚ ኣረኣየና። ሕጂ ካልእ ኣረኣያ ድማ ክንርኢ ዘለና ኣብ ሓደ ሓደ ግዜ እንታይ ንርኢ፣ ዝኾነ ሰብ ኣብ ዲን ኣልእስላም ክኣቱ ከሎ ከም ግቡእ ከም ሓውና ኢልና ክንከናኸኖ ክንቃለሶ እዩ ዝግባእ። ግን ካብቲ ዓቐን ናቱ ድማ ክንህቦ የብልና። ብሕልፊ እዚ ሰብ እዚ እንድሕር ክርስትያን ከሎ እንድሕር ሓደ ሽመት ነይርዎ ኮይኑ ወይ ሓደ ነገር ዝፍለጦ ነገር እንድሕር ኣለዎ ኮይኑ ብእኡ ርኢና ከምቲ ልክዕ ኣብቲ ዝነበሮ ክርስትያን ሽመት ኮይኑ ዋላ ናይ ፍልጠት ጉዳይ ኮይኑ ንዕኡ ልክዕ ክንህቦ ኮፍ ከነብሎ እዚ ኣይክኸውን ኣይክእልን እዩ። ኣብ ግዜ ሰይድና መሓመድ ዓለይሂ ሰላቱ ወሰላም ሰይድና መሓመድ ዋሕይ ይወርዶም ስለ ዝነበረ ንበዓል ሰይድና ዑመር ብን ኸጣብ ንበዓል ሰይድና ሓምዛ ብን ዓብዱልሙጠሊብ መሪሕነት ይህቦም ነይሮም። ንምንታይ? ስለ ብዋሕይ ይፈልጥዎም ስለ ዝነበሩ። ግን ንሕና ዋሕይ ስለ ዘይብልና እዚ ፍላን እዚ ይምክን ዲን ኣልእስላም ክኣቱ ከሎ ንሸቐጥ ኢሉ ኣትዩ ይኸውን ኣይንፈልጥን ኢና። ንኻልእ ጉዳይ ኢሉ ኣትዩ ይኸውን ኣይንፈልጥን ኢና። ክሳብ ኣብ ዲን ኣልእስላም ዝፀንዕ ከነንበድብደሉ ኣይግባኣናን እዩ። ያኒ ካብቲ ዓቐን ናቱ ስኒ ክንህቦ ኣይግባኣናን እዩ። ልክዕ ከከም ዓቐኑ ዲን ኣልእስላም ሒዙ ክመሃር እዩ ዝግብኦ። ኣብ ቅድሚ ሰብ ወፂኡ ልክዕ ከምዚ ፈላጥ ናይ ዲን ኣልእስላም ከምዚ ዓሊም ናይ እስላም ኮይኑ እዚ ሓላል እዩ፣ እዚ ሓራም እዩ፣ እዚ ይግባእ እዩ፣ እዚ ኣይግባእን እዩ፣ ንሰብ ከላኽዕ ወይ ንሰብ ኣብ ሽግር ከእቱ እዚ ኩሉ እዚ ኣብ ዲን ኣልእስላም ተቐባልነት የብሉን። ከም ሰቡ እቲ ሸረፍ ንዑ ደኣሉ ክብሪ ንዑ ደኣሉ ተለኺዎ ዘሎ እምበረይ እሱ ናብ ዲን ኣልእስላም ኣትዩ ንዓና ክብሪ ከም እስላም ኣይለኽየናን እዩ ማለት እዎ። ንሕጎስ ኢና ከም መጠን ታሽሙ ሓደ ክርስትያናይ ናብ ዲን ኣልእስላም ክኣቱ ከሎ ግን ካብቲ ዓቐኑ ክንህቦ ኣይግባኣናን እዩ። ስለዚ ዓለ ኩሊ ሓል ኣብዚ ጉዳይ እዚ ኣዳምሶን እንታይ ኣሎ ምስለካ፣ ንሕና ሕፅረት ኣለና፣ ሕምቀት ኣለና። እዚ ጉዳይ እዚ ድማኒ ኣብዚ 3-4 ዓመት እንዳተመሓየሸ ከይዳ ኣሎ ምስለኒ። ንዝመፅእ ዘሎ እዋን እውን ዝሓሸን ዝበለፀን ክኸውን ኣነ ብዙሕ ተስፋ ኣለኒ። نسأل الله لنا ولكم التوفيق والسداد. ኣሚን። ባረከላሁ ፊክ። ናይ መጨረሻ ሓንቲ ጅምላ ጌርካ ከመይ? እወ፣ ኣነ ዝብል ክርስትያን ናይ ዓድና ለባማት እዮም። ክንደይ ለባማት ኣለዎም፣ ለባማት እዮም ከማን ንገዛእ ርእሶም። ስለዚ ሕምቀት ናህና እዩ እምበረይ ከምቲ ግቡእ እውን ዲን ኣልእስላም ስለ ደየስፋሕፋሕና ስለ ፃውዕ ደይገበርና እምበር ክንደይ ሰብ ነቲ ዲን ኣልእስላም ተረዲኡ ዲን እስላም ኣተወ ነይሩ። ኣይንረስዕ ድማ እዞም ኣሕዋትና ክስታን ኣማና ከም ምዃኑ ኣብ ክሳድና ፅባሕ ንግሆ ረቢ ስብሓን ወተዓላ ብኣቶም ክሓተና እዩ። እዚ ዲን ኣልእስላም እዚ ከምቲ ዝበልኩ ደጋጊመ ናህና ጥራይ ኣይኮነን፣ ናይ መላእ ኩሉ ዓለም፣ ወማ ኣርሰልናከ ኢላ ራሕመተን ሊልዓለሚን። ስለዚ ንሳቶም ዲን ኣልእስላም ክፈልጡ ኣለዎም ብፅሩዩ፣ ፈትዮም ይእተዉ፣ ፈትዮም ድማ ይግደፉ። ፅባሕ ንግሆ ሒሳብ ኣሎ፣ ፅባሕ ንግሆ ሓዊ ጀሃነም ኣሎ፣ ፅባሕ ንግሆ ጀና ኣሎ። ፀወታ ኣይኮነን። መውዱዕ እዚ ፀወታ ኣይኮነን። ስለዚ ብልፍዕል ኣደምሶን ኣነ ብጣዕሚ ይድግፋ እታ ዝበልካያ። እንሻኣላህ ኮሚቴ ወይ ሓደ ነገር ፍሉይ ነዚ ነገር እዚ ኣገዳሲ ቆላሕታ ገይሩ ዝሰርሕ የድሊ። ክትግበር ኣሎ። እታ ዝበላ ድማ ሸክ መሓመድ ኣነ ከየረጋግፃ እየ። ክስታናይ ሓውና ኣስሊሙ ፈላጥ ኮይኑ ክወፅእ ወይ ብዲን እስላም ተሃዊኹ ክዛረብ ከዓ እዚ ኣይግባእን እዩ። ዳሕራይ ከዓ ኣነ ድማ እስልምና ኣትየ ንዓስኻትኩም ኣትርየኩም እዮም፣ ንስኻትኩም ኣብዚሐልኩም ዝበሃል የለን። የምኑን ዓለይካ ኣን ኣስለሙ ቁል ላ ተምኑ ዓለየ ኢስላመኩም በልላሁ የምኑ ዓለይኩም ኣን ሃዳኩም ልኢማን ኢን ኩንቱም ሳዲቂን። ስለዚ እዚታት ኩሉ ከዓ ብጣዕሚ ተኣሽሙ ይኸውን። ካልእ ድማ ሓንቲ መጨረሻ ከዓ ሳምሓኒ ማለሽ፣ ንሕዋትና ኣስላም ኤርትራውያን ኣብ ዓድና ዘለዉ፣ ኣብ ወፃእ ዘለዉ ይላበዎም ብዲኖም ቀጥ ኢሎም ክሕዙ። ወብሎም ድማኒ ዓወት ከዓ ቀረባ እዩ ይመፅእ ኣሎ። ኣብሽሩ፣ እቲ ነስር ምን ኣላህ ስብሓነ ወተዓላ ቀረባ እዩ። ላኪን መዓስ እዩ ዝቐርብ? ድሕሪ ንሕና ብዲንና ተተሓሒዝና ዳዕዋ ነስፋሕፍሕ፣ ኣይንሕመቕ፣ ሰብሪ ንግበር። ከምዚ እንዳበልና ሰብሪ ጌርና ክንመውት ይሕሸና ካብ ንሕና ተስፋ ቆሪፅና ክንመውት። أنتم أعلون إن كنتم مؤمنين። أنتم أعلون إن نعم، ولا تهنوا ولا تحزنوا وأنتم الأعلون إن كنتم مؤمنين. بارك الله فيك። ከምኡ እውን ሸኽ መሓመድ ዓብደላ። ሓንቲ ደቂቕ ሃበኒ በጃኻ። ሓንቲ ደቂቕ ጥራሕ። ናይ መጨረሻ ወዲእና እንዲና። እንታይ ኣሎ መስለካ? እወ፣ ኣብ ሃገርና እንታይ ኣሎ መስለካ? ምእንትን እቶም ኣሕዋትና ጅሁድ ዘካይድዎ ዝነበሩ ካይርሳዕ ምእንታን ኣቦታትና ኣቦሓጎታትና ዝኾነት ክስታነይቲ ክምርዓዉ ከለዉ ስብሓንላህ፣ ያኒ ከምቲ ልክዕ ከምዚ ፍሉጥ ልሙድ ነገር ኣብ ዲን ኣልእስላም ከይኣተወት ኣይምርዓዋን እዮም ነይሮም። ስለዚ ክንደይ ኣለዋ ኣንስቲ ኣብ ዲን ኣልእስላም በዚ ከምዚ ዝኣመሰለ ዝኣተዋ ኣለዋ። ኣቦሓጎታት ኣነ ይዝከረኒ እስካብ ሕጂ ክንደይ ኣለዋ ክርስትያን ዝነበራ ንዕ ክምርዓወ ክደሊ ኣለኹ ግን ኣብ ዲን ኣልእስላም ክትኣትዊ ኢኺ ኢልዋ። ወስብሓንላህ ወላ ሰጋእ የለ ወላ ገለ የለ ናብ ዲን ኣልእስላም ትኣቱ። ኣብ ዲን ኣልእስላም ክትሕዝ ኮላ ድማ ካብተን ኣሕዋትና ኣስላም ዘለዋ ኣብ ዲን ኣልእስላም ዝተወለዳ ካብኣተን ዝሓሸት ኮይና ትረኣይ። እዚ ድማ ካይርሳዕ ማለት እዩ። ስለዚ እስኻ ብኣኻ ክትጅምር ኣለካ። ካብዘን ከምዚ ኣመሰላ ክትምርዓው ምስልም። بارك الله فيك، جزاك الله خير إن شاء الله። ኣየለኹላን፣ ኣነ የለኹላን፣ ስቕ እዚ ሓላፍነት ናይ ኩሉ ሙስሊም ስለ ዝኾነ ኩላትና ነቶም ዝመስለሙ ክንንከባኸቦን ኣሕዋትና ስለ ዝኾኑ ኣሕዋትና ክንንከባኸብ ይግባእ ማለት እዩ ብኩሉ ኩነታቶም إن شاء الله። بارك الله فيكم، جزاكم الله خيرا። ብጣዕሚ እየ ዘመስግነኩም ክቡራት ሰማዕትና እውን ከምኡ ኣብ ዝተፈላለዩ ቦታ ኮንኩም ትከታተሉ ዘለኹም ብጣዕሚ እየ ዘመስግነኩም። ዝመፅእ ዘሎ በርናምጅና ወይ ፕሮግራምና መደብና ክሳብ ንራኸብ ደሓን ቀንዩ። السلام عليكم ورحمة الله وبركاته. يا وردة يعشقها يعشقها أحبتي، يا عليك يا جنة عشت بها عشت بها طفولتي. يا وردة يعشقها يعشقها أحبتي، يا جنة عشت بها عشت بها طفولتي. يا جنة عشت بها عشت بها طفولتي، يا عليك يا أنت يا ضحية الحروب يا أنت. إريتريا يا جارة البحر ويا منارة الجنوب. إريتريا يا درة البحر ويا منارة الجنوب. من أجل عينيك الحزينتين، من أجل عينيك الجميلتين، يأتي زحفنا، يأتي زحفنا من أقدس الدروب، من أقدس الدروب. إريتريا. راديو سلام، سلام ووئام.